ሰላም ነማኪ ሚዲያ ተኸታተልቲ ከመይ ኣለኹም? ኣነ ደሓኒ እግዚአብሔር ይመስገን። ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒተዩ። እሞ ነማኪ ሚዲያ ተኸታተልቲ ንሎሚ ኣብ ሓቀኛ ዛንታ ዝተመርኮሰት ዛንታን ምኽሪ እተርልያ ዛንታን ናባኹም ሒዝያ ቀሪበለኹ። ቅድሚ ናፍቲ ዛንታ ምባለይ ግን ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ላይክ እንተደኣ ጌርኩምዎ ናፍቲ ዛንታ ከብለኩም ሰናይ መከታተሊ። ኣብ ህይወት ብዙሓት ከበድቲ ፀገማት ከጋጥሙ ምርኣይ ዝተለመደ ነገር እዩ። ኩሉ ሰብ በቢግዚኡ ነናይ ባዕሉ ፀገም ኣለዎ። መልክዑ ዓለም ተፈላለየ። ኩሉ ሰብ ንባዕሉ ከቢድ ፈተናን መከራን ይሕልፍ እዩ። እቲ ቁም ነገር ግና ንሱ ኣይኮነን። ድሕሪ እቲ ፀገም ዝውሰን ውሳነ እዩ እቲ ዝርአ። ብዙሓት ሰባት መከራን ፀገምን ምስ ኣጋጠሞም ብዙሓት ውሳነታት ክውስኑ ይኽእሉ። እዞም ዝውስንዎም ውሳነታት ንገሊኦም ካብቲ ዝኣተውዎ ፀገም እንተውፆም፣ ንገሊኦም ከዓ ናብ ዝበኣሰ ፀገም ይዳርጎም። ብዙሓት ሰባት ከዓ ኣብ ፅቡቅ ኩነታት ኮይኖም እንዳሓለው ኣብ ፀገም ዘለዎ ኮይኑ እንዳተሰምዖም ናብ ዘይኮነ ውሳነ ኣቱ ደሓር ዝኣተውዎ ፀገም ምስ በርትዖም ፅቡቅ ከም ዝነበሩ ይርድኦም። ግና ኩሉ ምስ ሓለፈ ለውጢ ስለ ዘይመፅእ ህይወቶም ሙሉ ኣብ ምጥዓስ ይነብሩ። ሓደ ካብቶም ሕማቅ ውሳነታት ስደት ዝበሃል ነገር እዩ። ኣብ ህይወት ከም ስደት ዝሓመቐን ዝኸፍአን ነገር የለን። ግና ከዓ ደቂ ሰባት ትርጉሙ ምክንያቱ እንዳፈለጡ ንምንታይ ስደት ይመርፁ ብጣዕሚ ዝገርመኒ። ብዙሓት እቲ ዝበፅሐ በደልን ግፍዕን ብዓይኖም እንዳርኣዩ ናብኡ ይኸዱ። ባዕሎም ንነብሶም ይፈርዱላ። ንሙት ብዝመስል ዓይነቱ ህይወቶም ናብ ሓደጋ ኣትዮም ይነብሩ። ማርታ ትበሃል። ካብ ብቁልዕነታት ሒዛ ብሃይማኖት ተኾትኪታ ዝዓበየት ናይ ቤተ ክርስቲያን ሰብ እያ። ብሃይማኖት ብጣዕሚ ልዑል ረኣያ ዝነበራ ብጣዕሚ ለባምን መስተውዓሊትን ፍጥርቲ እያ። ማርታ ክበዛሕ እንተሎ ብጣዕሚ ለዋሕን ሰብ ኣማኒትን እያ። ካብ ብቁልዕነታት ሒዛ ምስ ሰባት ምቅርራብ እትፈቱ ፈቃር ጓል ሔዋን እያ። ሳላ ወላዲት ኣዲኣ ኣብ ገዝኣ ዝሰኣነቶ ነገር የብላን። ኩሉ ነገር ተማሊኡላ ዝዓበየት እያ። ዝሓተተቶ ነገር ክትክላዕ ማለት ዘበት እዩ። ብኣንጻሩ ዝደልየቶ ናይ ምግባር ዓቕማ ብጣዕሚ ዝለዓለ እዩ። ኣዲኣ ካብኣ ንላዕሊ ብጣዕሚ መንፈሳዊት ትበሃል ሰብ እያ። ኩሉ ሕማቕን ፅቡቕን ዝበሃል ብሃይማኖት ዓይኒ ነፂራ ስለትፈልጥ ንጓላ ብፍቅሪ እያ ትገዝኣን። ሰሪሓ ካብ ትረኽቦ ገንዘብ ከዓ ንጓላ እንዳዕቤት ሓዳራ ትመርሕ። ኩሉ ግዜ ግዲ ምስ ፈጣሪ ዝተቀራረበት ኮይናስ ገዝኣ ሙሉእ ምንም ዘይጎሎ ፍቅሪ ዝዓብለሎ እዩ ነይሩ። ኣዶ ማርታ ብቁልዕነታ ማርታ እንዳሓለወት እያ ንወላደ ቦኣ ናይ ማርታ ብሰንኪ ሕማም ካንሰር ዝሰኣነቶ። ካብቲ ዕለት ንሱ ከዓ ንበይና ኮይና ንማርታ ክትዕቢ ትጅምር። ከም ኣጋጣሚ ኮይኑ ዝተወለደት ቆልዓ ንሳ በይና እያ ነይራ። ኣቦኣ ምስ ሞተ ኣዲኣ ካሊእ ሰብኣይ ክትሕዘ ይደልየትን። ኣብ ዘለቶ ኣብ ቃላ ፀኒዓ ክሳብ መጨረሻ ክትፀንሕ እዩ ዋና ዓላማኣ። ብኡ ምክንያት እውን ከዓ ኣብ ቃላ ፀኒዓ ትነብር። ኣብቲ ገዛ ክልቲኤን ጥራሕ ስለ ዝኾና እውን ከዓ ብጣዕሚ እየን ዝፋትዋን ዝቀራረባን። ኣዲኣ ካብ መርታ ወፃኢ ካሊእ ዘማኽራ ሰብ ስለ ዘይነበራ ኩሉ ግዜ ምስ ጓላ እያ ተዋግዕ። ማርታ እውን ዝስማዓ ነገር ኩሉ ነዲኣ እናነገረት መፍትሒ ትረክብ። ማርታ ኣብ ትምህርታ ብዙሕ ኣድሕቦ ኣይነበራን። ማለት ንትምህርተይ ትግደሰሉ ነይራ። ክትመሃር ስለ ዘለዋ ጥራሕ እያ ትመሃር። ኣብ መንጎ ዘለዉ መሓዙታ ኩሎም ኣብ ቤተ ክርስቲያን ዙርያ ዝርከቡ እዮም። በዚ ዝተለዓለ ከዓ ምስ ዘየድልይዋ ሰባት ኣይትረአይን። ከምዚ ብምዃና ብመምሃራና ኮነ ኣብ ትነብረሉ መንደር ዘለዉ ዓበይቲ ሰባት ብጣዕሚ እዮም ዝፈትዋ። ተምሃሪት ቤተ ክርስቲያን ብምዃና ወዲ ሰብ ከይተፈተነ ከም ዘየሓልፍ ብደንቢ ጌራ እያ ትፈልጥ። ንባዕላ ሓሊፋ ንብዙሓት ሰባት ትመኽረሉ እያ። ሰባት ከማርሩ እንተደኣ ሰሚዓ ንኸየማርሩ ረዘምቲ ሓይለ ቃላት እናተዛረበት እያ። ካብ ዝኣተውዎ ጭንቂ ኮነ ሓሳብ ተውፆም። ማርታ ማለት ኩሉ ግዜ ካብ ገፃ ፍሽኽታ ዘይፍለያ ብርኽቲ ጓል እያ። ኩሉ ግዜ ምስ ሰሓቐት እያ። እትስሓቕ ግን ኩሉ ግዜ ሕጉስቲ ኮይና ኣይኮነትን። ግና ሕጉስቲ ንምዃን ተሞክር። ማርታ ዝበዝሕ ክፋል ህይወታ ምስ ሰባት ተሓዋዋሲት ተቀራራቢት እያ። እዞም ኩሎም ተቀራረቦም ሰባት ግን ከም ሓውን ሓፍትን እያ እትቀርቦም። ኣብ ህይወታ ሙሉእ ምንም ናይ ፍቅሪ ህይወት ኣይሕለፈትን።
ኣብ ህይወታ ሙሉእ ኣፍቂራ ይትፈልጥን እንተተባሃለ ግነተ ይኸውንን ብርግጽ ከም ሰብ ርእየ ቢላ ዝፈትወቶ ሰብ ክህሉ ይኽእል እዩ ግና ከዓ ብፍቕሪ ዓይነት ኣይትሪኦን ገና ቆልዓ እንዳሓለወት እያ ኩሉ ናይ ዓበይቲ ስራሕቲ ኣተሓሳስባን እትሓስብ ጓል 17 ዓመት ምስ ኮነት ግና እቲ ቅድም ኢላ ዘየሕለፈቶ ናይ ፍቕሪ ኩነታት ብሓያል መጻ ኣብዚ ዕድሚኣ እዚ 10 ክፍሊ ምስ ኣተወት እያ ምስ ተወዲ ተላለያ እዚ ወዲ ኤልያስ እዩ ዝበሃል ኣብቲ ማርታ ትመሃረሉ ቤት ትምህርቲ እዩ ዝመሃር ነይሩ ከም ኣጋጣሚ ብሩሑቕ እምበር ተቐራሪቦም ኣዕሊሎም ይፈልጡ ነይሮም ኣብ 10 ክፍሊ ግና ብሓደ ክፍሊ ክመሃሩ ጀመሩ በዚ ነገር እዚ ከዓ ብንእሽተን ልክዑ ክቀራረቡን ብሓደ ኮይኖም ክመሃሩን ጀመሩ ኤልያስ በኣንጻር ማርታ እዩ ነይሩ ማርታ ኣብ ጽቡቕ መነባብሮ እትነብር ጎርዞን ትትከውን ኤልያስ ግን ኣብ ድኽነት ተጸሚዱ ዝነብር ሰብ እዩ ኣብ ገዝኡ ዓብዪ ዝኾነ ጸገም ኣለዎ ብድኽነት ተጠቂዖም ይነብሩ ካብ ዝበሃሉ ስድራታት እቲ ሓደ እዩ ባዕሉ ጻዕርዓር እናበለዩ ንባዕሉ ዝኸውን እምበር ካብ ወለዱ ዝረኽቦ ምንም ዓይነት ነገር ኣይነበረን ዓርሱ ነፍሱ እናሓለወ ግና ኣብ ጽቡቕ ኩነታት ይኸውን ኩሉ ግዜ ጽቡቕ እዩ ዝኽደኖም ክዳውንቲ ደረጅኦም ዝሓለዉ እዮም ኤልያስ ግን በዚ ነገር ዕጉብ ኣይነበረን ኩሉ ግዜ ኣብ ሕራሮት እዩ ዝነብር ትምህርቲ እውን መውዓሊ ንክኾኖ እዩ ዝመሓር ዝኸይድ ነይሩ እምበር ንትምህርቲ ግዱስ ኣይነበረን ኣዕሩፍቱ ኣኪቡ ጽቡቕ ግዜ ኣብቲ ቁፅሪ ቤት ትምህርቲ ይሕልፍ ካብ ዝመሃሮ ንላዕሊ ኣብ ደገ ኮፍ ዝብሎ ሰዓታት ይበዝሕ ኣብ ደገ ኾነ ኣብ ቤት ትምህርቱ ምስ ብዙሓት ሰባት እዩ ዝፋለጥ ካብ ማርታ ንላዕሊ እውን ከዓ ብዛዕባ ፍቕሪ ኣብሊጹ ንሱ ይፈልጥ ምክንያቱ ከዓ ምስ ክልተ ዝኾና ደቂ ኣንስትዮ እናቀያየረ ፍቕራዊ ርክብ ጀሚሩ ነይሩ እዩ ግና ከዓ ኣብ መንጎ ሓቀኛ ፍቕሪ እንተደኣ ዘይሃልዩ ዘላቐ ስለ ዘይኸውን ተፈላለዮም እዮም ድሕሪ ብዙሕ ግዜ ከዓ 10 ክፍሊ በፂሑ ምስ ማርታ ኣብ ሓደ ክፍሊ በፅሖም ማርታ ኣብቲ ክፍሊ ካብ ዘለዉ ደቂ ኣንስትዮ እታ ብመልክዓ ዝሓሸት ጓል ሔዋን እያ መልክዓ ተፈታዊት ኮይና ኣብ መንጎ ክልቲአን ምዕጉርታ ዘለዋ ጥንቡቕ ዝብላ ነገራት ከዓ ንመልክዓ ኣድሚቐን ፍሊት ኮይና ንኽትረአ ይገብራ ኤልያስ እውን መጀመርታ መዲቡ ናፍቲ ክፍሊ ምስ ኣተወ ቅድሚ ኩሉ ንማርታ ይርእዋ ብመልክዓ ተሳሒቡ እውን ከዓ ብዘይ ምንም ምሕሳብ ናቱ ከም ዝገብራ ብልቡ ርግፀኛ ኮይኑ ቦትኡ ሒዙ ኮፍ በለ ካብ መዓልቲ ናብ መዓልቲ ናብኣ ከይቀረበ ብዛዕባኣ ኩሉ ነገር ብዛዕባ ፀባያ ብዛዕባ ገዝኣ ብዛዕባ ኩነታታ ምስ ጻረየ ንኽፋለጣ መዓልቲ ሒዙ ተፋለጣ ማርታ ንኽትፋለጣ ትኸብድ ዓይነት ጓል ስለ ዘይኮነት ብቐሊሉ ተፋለጠቶ ዝሓሰቦ ነገር ምስ ሰለጥዎ እውን ከዓ ኣቀራረብኡ እናቀያየረ ብጽቡቕ ይቐርባ ማርታ እውን ከዓ ከም ቀደማ ቅልል ኢላ እያ ቀሪባቶ ብደንቢ ተፋሊጦም ተቐራሪቦምን ምስኡ ክትኸውን እንከላ ብጣዕሚ ሕጉስቲ ትኸውን ንሱ እውን ኣኽርኢ ምስኣ ንኽጸንሕ ክፍሊ ኣትዩ ዘይመሃር ዝነበረ ብስርዓት ክመሃር ጀመረ ማርታ ኤልያስ ብዘርያ ነገራት እናሐሰበት ምስኡ ምቅርራባ ትቐጽል ንሱ ግን ቀስ ብቐስ ምስኡ ፍቕሪ ከም ዝሕዛ ገበረ ብርግጽ ኤልያስ እውን መጀመርታ ምስ ረአያዩ ናብ ልቡ ሰተት ኢላ ኣትያ ድሕሪኡ እዩ ከዓ ንኽፋለጣ ንሒዝዎ ተፋሊጡ ጽቡቕ ቅርርብ መስሪቶም ኤልያስ ብጣዕሚ የፍቂርዋ ማርታ እውን ከይተረድኣ ቀሲላ ኣብ ፍቕሪ ሰጢማ ብጣዕሚ ኣፍቀረቶ ንሱ ኣብ ልዕሊኣ ዘርእዮ ዝነበረ ሓልዮት ከም ዝፈትዋ ንማንም ሰብ ፍሉጥ እዩ ነይሩ ድሕሪ ዝተወሰነ ነዚ ነገር ብሰባሰብ ገይሩ ናብ ማርታ መፀ ማርታ እውን ብውሽጣ ደስ እናበላ ባዕሉ ክሳብ ዝሓታ ክትጸባበ ጀመረት ኤልያስ እውን ከም ዝሓሰበቶ ኣብ ዘይተጸበየቶ ኣብ ዘይገመተቶን ዕለት ኣብ ዕረፍቲ ሰዓት ፍቕራዊ ሕትኦ ኣቕረበላ ማርታ ከዓ ደስ ኢልዋ ንፍቕራዊ ሕትኡ ተቐበለቶሞ ጽቡቕ ፍቕራዊ ርክብ ጀመሩ ማርታ ሓትናኣ ኣብ ዓዲ ኣሜሪካ ኣለታ ንኽትወስዳ ፕሮሰስ ካብ ትጅምረላ ከዓ ናብ ከባቢ 2 ዓመት ብምግባሩ ተስፋ እንዳቆረፀት እያ ትኸድ ንኽትኸድ ብጣዕሚ ዓብዪ ድሌት እዩ ዘለዋ በዚ ነገር ከዓ ትጨናነቕ ነዚ ጉዳይ እዚ ዘረሳስኣ ኤልያስ ጥራሕ እዩ ነይሩ ምስኡ ክትኸውን እንተላ
ጭንቀታ ሁሉ ያትረስዖ ኤልያስ ናይ ናብራ መረረት ከም መጠን ንላዕሊ ምስ ከበዶ ዝገብሮ ነገር ጨነቆ ስራሕ ዘይ ከም ቀደሙ ኣይረክብን ኣብ ጥራሕ ጅቡኡ ይውዕል ምስ ማርታ ንኽራኸብ ካብ ዕሩክቱ ገንዘብ ይልቃሕ ብኸምዚ ግን ክቕፅል ኣይከኣለን ዝኾነ ውሳነ ወሲኑ ንማርታ ማኸራ ማርታ መጀመርታ ብጣዕሚ እያ ከቢድዋን ደንጊፃን ነይራ ብፍላይ ከዓ ብዛዕባ ሃይማኖት እትሓስብ ጭንቀታ ይብርትዓ ግና ከዓ ስለተፍቅሮን ንባዕላ ክትብልን ብሓሳቡ ተሰማምዐት እቲ ዘልዕሉ ሓሳብ ጠፊኦም ናብ ስደት ንኽኸዱ እዩ ማርታ ፕሮሰሳ ሰሊጡ ቀልጢፋ ንኽትወፅእ ኤልያስ ከዓ ህይወቱ ንምምሕያሽ ሓንደበት ሓደ መዓልቲ ካብ ገዛ ወፂኦም ናብ ስደት ኣምርሑ ክሳብ ሕዚ ግና ኣብ ምንታይ ከም ዘለዉ እንታይ ከም ዝገበሩ ዝፍለጥ ነገር የለን ስለዚ ከምዚ ዓይነት ዘጋጠመኩም እንተደኣ ሃልይኹም ከመይ ጌርኩም ድሓይ ደቅኹም ትረኽቡ ነርኩም ትብለላ ወላዲታ እሞ እስከ ንፈልጦ እንተሓሊና ንመልሰላ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ኣብ ሓቀኛ ዛንታ ዝተመርኮሰ ዛንታ እዩ እሞ ናይ ማኪ ሚድያ ተኸታተልቲ ነዛ በዓልቲ ዛንታና ሓሳብ ርእቶ እንተዳሓሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኩም ግደፉላ ነዚ ቻናል ሓደሽቲ እንድሕር ዳሓሊኩም ሳብስክራይብ ብምግባር ነታ ናይ ዶል ምልክት ብምንካ ናይ ቻናልና ንወትሩ ተኸታተልትና ክትኾኑ ንላቦ ነዚ ቻናል ላይክ ሼር ሳብስክራይብ ብምግባር ብቐጻሊ ብኻሊ ዛንታ ብኻሊ መደብ ብኻሊ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ